والإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. بسم الله. بسم الله، والصلاة والسلام على رسول الله وعلى آله وصحبه ومن والاه. بارك الله فيكم. أهلا وسهلا بكم في برنامجكم المفضل، واضح وصريح. ተከታታሊ ፕሮግራም ናይ ቀጻሊ ሰሙናዊ ትመጽእ፣ ብሩህን ግልጽን። ኣብኡ እንሻላ ኩላትኩም ብሰላም ንዕድመኩም። ናይ ሎማዓልቲ ከኣ ኣርእስቲ ሒዝናዮ ዘለና ከምቲ ቀዳማይ ዝነበረ ንዕኡ መመላእታ እዩ። ኣብ መጽሓፍ ቅዱስ ዘሎ ቃል ኣምላኽ ድዩ ዘብሎ ወላ ሰብ ኣትዮ ወላ ኣይኣተዎን ብሓሳብ ብሓባር ጌርና ንርእዮ ነገር እዩ። ካብ ውሽጢ ልበይ ይምነ እንሻላ ረቢ፣ اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. رب اجعلني، رب اهدني واهد بي واجعلني سببا لمن اهتدى. يا رب العالمين፣ ኣብ ሓደ ብርሃን ክትእክበና ካብ ውሽጢ ልበይ ይምነ። ናይ ሎማዓልቲ ሒዝና ዘለና ከምቲ ትርእይዎ ዘለኹም ልክዕ እቲ መጽሓፍ ቅዱስ ቃል ኣምላኽ እንተኾይኑ፣ ካብ ረቢ ዓለሚን ዝወረደ እንተኾይኑ፣ ኦፍ ኮርስ ለይትን መዓልትን ኣላህ ስብሓን ወተዓላ ፈጣሪ ክሕልዎ እዩ። ኦኬ፣ ሰብ ግን፣ ያኒ፣ ሰብ ከኣ እንተ ኣትይዎ፣ እዚ እውን ክንርእዮ ኢና ብሓንሳብ ማለት እዩ። ንኣብነት ሕጂ ኣብዚ ከምዚ ቁጽሪ እንዳበለካ፣ ኣብዚ ካልእ ቁጽሪ እንተ ኢልካ፣ ኣብዚ እዚኣ ጓል 10 ዓመት እያ እንዳበለካ፣ እንደገና ከኣ እዚኣስ ጓል 10 ዓመት እያ ክትወልድ እንከላ እንተ ኢሉካ፣ ኣብዚ ኸኣ ዋእ ጓል 20 ዓመት እንከላ ወሊዳ እንተ ኢልካ፣ እወ ብሓንሳብ እንከለና እንታይ ኢና ንብል? እዋእ ክትወልድ እንከላ ኦፍ ኮርስ ጓል 20 ዓመት እያ ኮይና ተወልድ እምበር ጓል 10 ዓመት ከመይ ገይራ ትወልድ ዝብል ሕቶታት ክለዓል እዩ። ግን ክልቲኣቶም ተጸኒሑካ ሽዑ እንታይ ኢኻ ትገብር? ኣብ ጥርጥር ኢኻ ትኣቱ ማለት እዩ። ሰብ ኣትይዎ ዶ ኣይኣተዎን ኢልካ ብሓሳብ ኢኻ ትኣቱ። ግን ከምኡ ከይኮነስ ብሓሳብ ብሓባር ኬድና ክንርእዮ ኢና ሎሚ መዓልቲ ኸኣ እቲ መጽሓፍ ባዕሉ ክገልጸልና ስለ ዝኾነ። ስለዚ እቲ ብቀዳማይ በጺሕናዮ ዝነበርና ኣብ ናይ ኤርምያስ ጠጠው ኢና ነርና። ኤርምያስ ምዕራፍ 6 ፍቕዲ 13 ኢና ነርና። ኣብኡ ክንኣቱ ኢና ማለት እዩ እንሻላ። ኣብ اعرض لي رقم 3 بارك الله فيك። ልክዕ እንዳረኣና ብሓሳብ እንዳኣበልና ኣብቲ ክሳይ ክንኣቱ ማለት እዩ። ኦኬ፣ رقم 3። እወ፣ ሕጂ ልክዕ ብሓሳብ ንርእዮ ዘለና ኣብ መጽሓፍ ቅዱስ፣ ኣብ ኤርምያስ እንታይ ኢሉና ኣሎ? ኣብ ኤርምያስ ምዕራፍ 6 ፍቕዲ 13። لأنهم من صغيرهم إلى كبيرهم፣ ካብ ንእሽተዮም ስጋብ ዓቢኦም፣ ኩሉ ቢልዎ ኣሎ ማለት እዩ። من صغيرهم لكبيرهم፣ ካብ ንእሽተዮም ስጋብ ዓቢኦም፣ كل واحد مولع بالربح። ዝኾነ ሰብ እንታይ ንረብሓ ናቱ ጥራይ እዩ ዝኣቱ። ሓሳቡ ክሳይ ኩሉ ስለምንታይ ንረብሓ ናቱ። እንታይ እዩ ክረብሕ ሓሳቡ፣ እንታይ እዩ ትምኒቱ፣ ዋእ፣ ንሪኦ ንዓኻ ዝረብሓካ ጥራይ ነገር እንተ ኮይኑ፣ ካብ ነቢ ኩን፣ ካህን ኩን፣ እዚ ኸኣ ኩሉ ጠቓሊሉ። ብዛዕባ ቤንጤ ጠቕሊሉ፣ እወ፣ ብዛዕባ ቤንጤ እውን ጠቕሊሉ ይነግረና። ብኩሉ ነገራት ኣስፊሑ እዩ ዘነግር እቲ መጽሓፍ ቅዱስ። ትንቢት ክመጽእ እንከሎ፣ ንሕና ተሓሪፉ ክንብል እንከለና እንታይ ማለት እዩ ተሓሪፉ ኣሕዋተይ? እቲ ዘሎ ነገር፣ እቲ ሓቂ ሕሶት ተሓዊስዎ፣ ሰብ ተሓዊስዎ ኢና ንብል ዘለና። ልክዕ ከምቲ ብቀዳማይ ኣምጺእናዮ ዝነበርና ኣብ ኤርምያስ 8:8፣ ከመይ ኢና ለባማት ኢና ትብሉ፣ መጽሓፍ ኣምላክ ካብ ምሳና ኣሎ ትብሉ፣ እንደገና ከኣ ኢድ ሰብ ኣብ ሕሶት ቀይርዎ ገለ እንዳበለ ንርእዮ እንዲና ነርና ብሓሳብ። ሕጂ ከኣ ልክዕ እቲኣ ክስታይሲ ከም ዘላታ ማለት እዩ። لأنهم ካብ ንእሽቶም ስጋብ ዓቢኦም ኩሎም ሲ ኣብ مولع بالربح من النبي إلى الكاهن፣ ካብ ነቢ ስጋብ ካህን፣ كل واحد يعمل بالكذب፣ ብሕሶት ይገብር። ካብ ንእሽተይ፣ ካብ ነቢ ይኹን፣ ካብ ሎማዓልቲ ነቢያት ተጸዊዖም ዘለዉ፣ እንደገና ከኣ ሃዋርያት፣ ዋዕ፣ ባስተራት፣ ገለታት፣ ገለታት፣ ኩሉ ካህናት ገለ ኮይኑ ዘሎ፣ ኩሉ ስለምንታይ ንረብሓ ጥራይ፣ ረብሑ ጥራይ እዩ ክሳይ ዘብሎ። ብሓሳብ ኢና ዓቢና ኣሕዋተይ፣ ካቶሊክን ኦርቶዶክስ ብሓንቲ ኣብ ኤርትራን ኢትዮጵያን ዘለና ብሓሳብ ኢና እቲ ሕብረተሰብ። ካህን ክመጽእ እንከሎ ወይ ከኣ ኣባት ነፍሲ ክመጽእ እንከሎ እንታይ እዩ እቲ ናቱ? ናቱ ስዋ ድዩ እሱ? ሰብ ብስዋ ክመውት እንከሎ እሱ እንታይ እዩ ዝሰቲ? ግጥማ ኢና ኩላትና። ዊስኪ ናቱ ፍልይ ዝበለት እያ። ኩላትና ብሓሳብ እቲ ሕብረተሰብ ዝዓበናሉ ንፈልጦ ኢና ማለት እዩ። ስለዚ እቲ ንዕኡ ዝግድሶ እንታይ እዩ? ናቱ ንረብሓ ናቱ ጥራይ እዩ ዝግድሶ። ዊስኪ ክወሃብ እንከሎ፣ ንኣብነት ኣምላኽ ብትሕትና እዩ ነቲኦም ነቢያት፣ ስብሓንላህ፣ ነቲኦም ነቢያት ክዛረቡ እንከለዉ ምስ የሱስ ንገዛ ርእሱ ምስቲኦም ሃዋርያት እንድዩ ብጥራይ ጫማኡ ዝጓዓዝ ዝነበረ። ዝኾነ ነገር ልዕሊ ቦታኣይ ኣይተሰክሙኒ እንዳበለ ዝዛረብ ዝነበረ። ነቢያት ካብ ኣምላኽ ብምጽኡስ ትሕትና ብትሕትናኦም እዩ ትፈልጠካ። ዊስኪ ክወሃብ እንከሎ እቲ ነቢ ኣብ ዓባይና ውስኪ ክትህቦን ከለና እቲ ካሂን ክመፅእ እንከሎ ኖ ኖ ምስቲ ህዝቢ ኣነ ስዋ ዝሰቲ ዘሎ ስዋ ክሰቲ ምበላ ነይሩ። ግን ኩሉ ከዓ ኢየሱስ ከዓ እንታይ ኢሉ ብዛዕባ እቲ ፅዋ ወላ እቲ ካሂን ወላ እቲ ዊስኪ ወላ እቲ ገለ እቲ ገለ እዚ ወይኒ እዚ ግደፍዎ ኣብ መንግስቲ ኣቦይ ምሳይ ክትሰትይዎ እንዳበለ ኢየሱስ ይነግር ነይሩ። እዚ ፅዋ ወይኒ ፅዋ ወይኒ እቲ ስዋ ነቲ ፅዋ ማለት እዩ። ስለዚ እንታይ እዩ ኩሉ ንረብሓ ናቱ እዩ ዝገብር። ካብ ካሂን ይኹን ካብ ነቢ ሎም መዓልቲ ድሃብተሙ መን እዮም? ፓስተራት ድሃብተሙ እዮም፣ ነቢያት ድሃብተሙ እዮም፣ ካህናት በላሶ ወዲ በላሶ ገለ ወዲ ገለ ዘለዎም። ግን እሱ ይኮነን እቲ ሓሳብ፣ ንሕና ኣብቲ መፅሓፍ ቅዱስ ንኣቱ ስለ ዘለና ማለት እዩ። ኦኬ ኤርሚያስ 6 ለኣነሆም ኩሎም ሰቒሎም ከም ዝርኢ ዝረኣናያ። ካልኣይ ከዓ ውርድ እንታይ ኢና ኣብ ግብሪ ሃዋርያት፣ ኣብ ግብሪ ሃዋርያት ሕጂ ግብሪ ሃዋርያት ጸሓፊኡ እዚ ግብሪ ሃዋርያት እውን ጸሓፊኡ መን እዩ ክንብል ፍርቆም ናይ ሉቃስ እዮም ይብሉና። ሉቃስ ከዓ ተማሃራይ ናይ ጳውሎስ እዩ። ፍርቆም ከዓ ናይ ጳውሎስ ይብሉና፣ ፍርቆም ከዓ ናይ ጴጥሮስ። እዚ እውን ንገዛ ርእሱ ሓደ ፋሕብትን ዝእትወለይ ኣነ ካብ ሰብ መጠን እዩ። ግን ኣብቲ ጽሑፍ ዘሎ ካትዎ ኦኬ الذين أخذتم الناموس بترتيب ملائكة ولم تحفظوهم። እቲ ሕጊ እቲ ኦሪት ብናሙስ ብተርቲብ መላኢካ ብመንግስቲ ኣምላኽ ብፍቃድ ናይ እግዚኣብሄር ተዋሃብኩሞ ግን ኣይሓለኹሞን ይብሎም ኣሎ። ولم تحفظوه። ኣብ ነሄምያ ከዓ እንተ ወሪድና 9:26 وعصوا وتمردوا እዚኦም ሲ ስብሓንላህ ናይ እግዚኣብሄር ገዲፎም ሲ ሓጢኣት ኣብ ወዲቖም እንደገና ከዓ ተመረዱ ተመረዱስ ነቲ ናይ እግዚኣብሄር ንዑ ክሳይ ኣቢሎም ማለት እዩ። ስብሓንላህ ሕዝቅያል ኦኬ أعمال الرسل ኦኬ መዝሙር ዳዊት خلينا نأتي بها هنا من الكتاب ኦኬ تمردوا الذين أخذتم ناموس بترتيب ملائكة الله ولم تحفظوه እንዳበለ ከምዚ እንዳነገሮም ኩሉ እቲ ነገራት እቲ ኣብ መጠረሽታ ሶም ኣበይ እንታይ ኣትዮም ኣብቲ ሶም ንዕኦም ደስ ክሳይ ደብሎም ኣብኡ ኣትዮም ማለት እዩ። ኣብቲ ልክዕ ንዕኦም ክሳይ ደብሎም ኣብቲ ሓሳቦም ክሳይ ደብል ማለት እዩ። ኦኬ ኣብ ኮሮንቶስ እያ ዘላ ከዓ እዚኣ እውን ክንሪኣ ፀገም የሎን። لأنهم من صغيرهم إلى كبيرهم እንዳበለ لأننا لسنا كالكثيرين ከምዚኦም ብዙሓት ኣብ ካልኣይ ኮሮንቶስ ማለት እዩ። ካልኣይ ኮሮንቶስ 17 لأننا لسنا كالكثيرين ከምቲኦም ብዙሓት ኣይኮናን ነቲ ክሳይ ናትናስ ክሳይ ነባዝሖ ከምቲኦም ብዙሓት ኣይኮናን ይብል ኣሎ። እዚ ከዓ ጳውሎስ ይብል لسنا كالكثيرين غاشين كلمة الله ከምዚኦም ብዙሓት ናይ ቃል ኣምላኽ ዝሕስዩ ዝነበሩ ከምኦም ኣይኮናን ኢሉ። እዚ መን እዩ? ጳውሎስ እዩ። መን እዮም እዚኦም ኣብ ቃል እግዚኣብሄር ዝሕስዩ ዝነበሩ ኢና ክንሓትት ኢና ከም ሰባት መጠን። ሰብ ኢኻ እዎ ክትሓትት ኢኻ ኦፍኮርስ። ጳውሎስ መን እዩ እዚኦም ኣብ መፅሓፍ ቅዱስ ኣትዮም ሲ ከም ድላዮም ዝሕስዩ ዝነበሩ? ለኣኑ ኣብ ካልኣይ ኮሮንቶስ 2 لسنا كالكثيرين غاشين كلمة الله لكن كما من إخلاص بل كما أن من الله نتكلم أمام الله في المسيح። እዋ ከምቲ ዝሰማዕናዮ ኣብ ቅድሚ የሱስ ኢና ንዛረብ ይብል ኣሎ። መን እዮም ግን እዚኦም ኣብ መፅሓፍ ቅዱስ? ኦፍኮርስ ኩላትና ንፈልጥ ኢና። ናይ ጳውሎስ ከዓ ወላሂ ኣሕዋት ሂስትሪ ናቱ ካብ ኤ ጀሚርካ ስጋብ ዜድ ከምፅኣልኩም እየ። ከመይ ነይሩ ከም ክሳይ ከም ዘበለ ኣብ ዝሓለፈ ካ እንታይ እየ ኢለ ነይረ ትዝክሩ እንተ ኮይንኩም ኣብ ዝሓለፈ ዳርጋ 3 ዓመት እዩ ተቐሚጡ ምስኦም ኢለ እና 2 ሰሙን እዩ የንብቦ ነይረ እቲ መፅሓፍ ፅናዕ ኣቢለ ብደንብ ክሳይ የብሎ ነይረ ስፋሕ ኣቢለ የንብቦ ነይረ። 3 ዓመት ኢለ ብቃል ክሳይ ኣቢለ እምበር 3 ዓመት ኣይኮነን 2 ሰሙን ጥራይ እዩ ምስቲኦም ሃዋርያት ብምሉእ ህይወቱ ዝተራኸበላ ምስቲኦም ሃዋርያት ምስ የሱስ ዝነበሩ። እዚ ሕጂ የሱስ መን ንጳውሎስ ሕጂ ክንሓቶም ከለና እዚ ካልኣይ ኮሮንቶስ ናቱ እንድዩ ካብቲ መልእኽቲ ናቱ እንድዩ መን እዮም እዚኦም ስስኻ ከምቲኦም ሓሰውቲ ትብሎም ዘለኻ ኣብ ካልኣይ ኮሮንቶስ 17 መን እዮም እዚኦም? ካልኣይ ኮሮንቶስ 2:17 لسنا كالكثيرين ከምቲኦም ብዙሓት ሓሰውቲ ይኮናን ብቃል ኣምላኽ ይብል ኣሎ። መን እዩ ቃል ኣምላኽ ብሕሱ ዝነበረ ኣብ ግዜ ናትካ? እስኻ ግን ጳውሎስ መዓስ ኢኻ መፂኻ? ኩሉ ሰብ ይፈልጦ እዩ። መዓስ መፂኡ ጳውሎስ? ብድሕሪ የሱስ ብዓመታት ብነዊሕ ንየሱስ ርእይዎ ብክልተ ዓይኑ ኣይረኣዮን፣ ብፍጹም ኣይረኣዮን ነይሩ ብግዜ የሱስ ኣይነበረን። ኦኬ لسنا كالكثيرين من إخلاص በለን ሕጂ ولنرى في هذا النص خطير في المزمور ልክዕ ንዑ ነዚ ዝገልጽ ከ እንታይ ኢሉና ኣብ መዝሙር ዳዊት? ኣብ መዝሙር ዳዊት እንታይ ኢሉካ ኣሎ? ኣብ 56:5 اليوم كله يحرفون كلامي على أفكارهم ሎም መዓልቲ ቃል ናይ እግዚኣብሄር ሲ ስብሓንላህ اليوم كله يحرفون كلامي على أفكارهم ብሓሳቦም ጥራይ ይቕይርዎ። እዎ ቃል ኣምላኽ ሎም መዓልቲ የለን። መን ኣሎ ብስላሴ ዘማሃረ? ሓንቲ ቃል ስላሴ ኣውፅኣለይ ካብ ውሽጢ መፅሓፍ ቅዱስ። ብፍጹም ኣይትረክብን ኢኻ። የለን፣ ብፍጹም የለን። ስላሴ መን ምሂሩ? ኣንተ እስራኤል ፍለጥ እግዚኣብሄርካ ሓደ እዩ። ኣብርሃም ቅድመይ ኪድ ቅኑዕ ከኣ ኩን። እዋ ኣንቱም ኣሕዋት እቲኦም ኣይሁድ ካበይ ዲኹም ንስኹም? ሓሳብ እንዲኹም። እቲ መፅሓፍ ቅዱስ ናይ ኣይሁድን ናይ ክርስትያን ሓንቲ እንድያ። ሎም መዓልቲ ስጋብ ኣብ እስራኤል ዘለዉ ሰባት ሕተትዎም ወይ ካብ እስራኤል ዘለኹም اسمع يا إسرائيل الرب إلهنا رب واحد ኣንታ እስራኤል ስማዕ እግዚኣብሄር ኣምላኽና ሓደ እዩ ኢሎም። እዚ ኸዓ እቶም ኣይሁድ ስጋብ ሎም መዓልቲ ኣብ ውሽጢ ገዛ ክትኣቱ ከለኻ ኣብቲ ማዕፆ ናቶም እዩ ዘሎ ፅሒፎም ኣለዉ ኣብቲ ማዕፆታት ናቶም። ስለምንታይ? እቲ ሓደ እግዚኣብሄር ንከይጠፍእ ከም ዝስኹም ሎም መዓልቲ ብስላሴ ገለን ኣጥፊኦሞ ዘለዉ። ስብሓንላህ። ስለዚ እንታይ ኢሉ? اليوم كله يحرفون كلامي على أفكارهم ሎም መዓልቲስ ቃል ናይ እግዚኣብሄር ሲ ብሓሳቦም ይጥፍእዎ ኣለዉ። ኣበይ ነይሩ የሱስ ሰለስተ ስላሴ ዝበለ? ኣበይ ነይሩ? መንፈስ ቅዱስ ኣምላኽ ገለ እዚ እቲ ሰብ በቲ ፈጣጥረ ዝተፈጠሮ እዚ ነገር እዚ ከዓ ኣይቅበሎን እዩ፣ ብፍጹም ኣይቅበሎን እዩ ዝኾነ ሰብ። ግን فطرة الله التي فطر الناس عليها لا تبديل لخلق الله። ኣምላኽ ክፈጥሮ እንከሎ እቲ ወዲ ሰብ ከመይ እዩ ፈጢርዎ? ሓደ ኣምላኽ ምዃኑ እዚ ኣብ ውሽጢ ልብኻ ኣርኪሱ፣ በቃ ኣብ ውሽጢ ልብኻ ኣጽኒዕዎ እዚ ነገር እዚ። ክትፍጠር እንከለኻ ሓደ ኣምላኽ ኢኻ ትፍጠር፣ ብኡ ኢኻ ትኣምን። ሎመዓልቲ መጺኡ ግን ወይ ኣቦኣው يوحدانه أو ينصرانه أو يمجسانه። ኣቦኻ ኣይሁድ እንታ ኮይኑ ልክዕ ኣይሁድ ከማን ናቶም ጥቕሲ ኣለዎም። ከምዚ ክሳይ ትገብርዎ ከምዚ ምዕመዳን ገለ ዝኾነ ናቶም ኣለዎም። ክርስትያን ናቶም ኣለዎም። እቲኦም መጁስ ኩሎም ነናቶም ኣለዎም። ኣብ ነናተይ ክሳይ ይወስዱኻ። ስለምንታይ እቲ ምጥማቕ ክትፈልጥ ዶ? ምጥማቕ ስለምንታይ እዩ? ኦፍኮርስ ካብዚ ዘለኻዮ ብርሃን ንኸውፅኡኻ። ስብሓንላህ። ግን ንውፃእ እዚ ኣይነበረን እዚ ነገር እዚ። اليوم كله يحرفون كلامي على أفكارهم البشرية። እዋ 1 ፕላስ 1 ፕላስ 1 1 ይብሉኻ። እዚ እንታይ እዩ? أفكار البشرية። እቲ ኣምላኽ ዝፈጠረና ንዓና ክህበና እንከሎ 1 ፕላስ 1 ፕላስ 1 1 ኣይበለናን። ኣምላኽ ክነግረና እንከሎ 1 ፕላስ 1 ፕላስ 1 3 ኢሉና። على أفكارهم البشرية። መን ሂቡና እዚ ፍቓድ እዚ? ኣበይ ኣሎ እዚ? ብኤናይ ቁፅሪ ኢኻ ትቆፅሮ ዘለኻ? اليوم كله يحرفون፣ ኣብ መዝሙር ዳዊት 65:5፣ 65:5፣ اليوم كله يحرفون كلامي على أفكارهم البشرية، أفكارهم البشر። የለን፣ የለን፣ ብፍጹም፣ ብፍጹም የለን። ስለዚ ስላሴ ዝበሃል እዚታት ናቢ ዝበሃል ኣይመሃርን። ኦኬ፣ ሕዝቅያል፣ ኣብ ሕዝቅያል 7:26፣ ستأتي مصيبة على مصيبة። ስብሓንላህ፣ ጸገም ልዕሊ ጸገም ክመጽእ እዩ። ሓደጋ ልዕሊ ሓደጋ ክመጽእ እዩ። ويكون خبر على خبر فيبطلون። እንደገና ከዓ ስብሓንላህ፣ ዜና ልዕሊ ዜና ክመጸካ እዩ። ቀዳማይ ዜና መዋእል፣ ካልኣይ ዜና መዋእል፣ ገለ ወዲ ገለ፣ ወዲ ገለ ተጻሒፉልካ ኣሎ ውሽጢ መጽሓፍ ቅዱስ። እዚ ከዓ ኣብኡ ኣብ ሚካል ክትወልድ እንከላ ጓል ሚካል ክሳብ ትወልደላ መዓልቲ ውላድ ያኒ ክሳብ ትመተላ ካብዛ ዓለም ክሳብ ብሞት ትፍለ ውላድ ኣይነበራን ኢሉ ካብ ቀዳማይ ካልኣይ ዜና መዋእል። ኣብ ካልኣይ ነገስት ከ እንታይ ኢሉካ ኣሎ? እዚ እውን ክነምፅኦ ኢና ኣብ ዝመፅእ። እንታይ ኢሉካ ኣሎ? ሓሙሽተ ደቂ ነይሮማ ኢሉካ ኣሎ። እዋ ክሳብ ትመተላ መዓልቲ ውላድ ኣይነበራን ዶ? ዋላ ሓሙሽተ ደቂ ነይሮማ። እዚ እቲ ኸበር ዜና ልዕሊ ዜና ክመፀካ ይብለካ ዘሎ ኣብ ዜና መዋእል ተቢሉ ዘሎ እዚ ነገር እዚ ማለት እዩ። ስብሓንላህ። ستأتي مصيبة على مصيبة። ኣብ ሕዝቅያል 7:26 የንብበልኩም ኣለኹ፣ ንስኹም ቅድምኹም ኣሎ ማለት እዩ። مصيبة على مصيبة، يكون خبر على خبر، فيبطلون رؤيا من النبي والشريعة تباد። ስብሓንላህ፣ እቲ ሕጊ ናይ እግዚኣብሄር ጠፊኡ ኣሕዋተይ። ኣበይ ኣሎ ሕጊ ናይ እግዚኣብሄር ሎ መዓልቲ? ክንዛረበሉ ከለና ሕጊታት ትእዛዛት ናይ እግዚኣብሄር ኣበይ ኣሎ? ኣበይ ኣሎ በጃኻ ኢለካ። እንታይ ኣለካ ክቡር ሓወይ? ንኣብነት እቲ ኣምላኽ ዘፍቀደልካ ምስ ሰበይትኻ እቲ ውዑል ክትገብር እንከለኻስ እንታይ ኣሎ ትብሎ? ሕጊ ኣሎ ድዩ ትብሎ? ሕጊ ኣሎ ድዩ ትብሎ ክቡር ሓወይ? እንታይ ኣሎ ሕጊታት? ሕጊ ንኣብነት እዚኣ ሰበይቲስ ጓል ኣንስተይቲ ስብሓንላህ ራህራህ እያ ብውሽጢ ልባ ቀጻሊ። እንታ እዚ ሰብኣይ ለይቲ መዓልቲ መስተ ሰትዩ እንተ መጻ፣ ኦኬ፣ ሓሺሽ ሰትዩ እንተ መጻ እንተ ኮይኑ እንታይ እያ ትገብር? ለይትን መዓልትን ብትኽ ትንፋሳይ ሒዛ እንተ ኮይኑ እንታይ እያ ትገብር? እንታይ ትገብር እዚኣ? ሕጊ ኣሎ ድዩ? የለን። ሕጊ ናይ እግዚኣብሄር የለን። ጠላቅ ክትፍታሕ ካብዚ ሰብኣይ ትኽእል ድያ? የለን፣ ብፍጹም። ወላሂ ልዓዚም ኣብ ክርስትና ሰበይቲ ክትጥለቅ ሕጊ ዝበሃል የለን። ሓንቲ እንታይ ኮይኑ ጳውሎስ ዝገበሮ እዩ እዚ ኸዓ። እንታይ ኢሉ? እዚኣ ሰበይቲ ክትፍለጥ እንተ ኮይና ናይ ግድን እዚ ሰብኣያ ክዝሙ እንከሎ ክትርእዮ ከኣ ኣለዋ። ምሽ ዘምዩ ወይ ሰሚዓ ወይ መሰጅ ገይሩ ምስ ሓንቲ ብክሳይ ይገብር ነይሩ፣ እዚታት ኣይኮነን። ኣሕዋተይ፣ ካብ ሕጊ ወፂእካ ትዛረብ ትነብር ዘለኻ፣ ጽባሕ ንግሆ እቲ ኣብ ገነት ትኣትዋ ብሕጊ ኢኻ ትኣትዋ እምበር ብኸምዚ ነቢርካ ነቢርካ ወዓዒልካ ደገ ኣይኮነን። ክብርቲ ሓፍተይ፣ ተፈጢርኪ ኣለኺ ኣብዚ ዓለም እዚ ነገር እዩ፣ ንዕላማ ኢኺ ተፈጢርኪ ዘለኺ። በልዒና ሰቲና ከም እንስሳ ኣይኮናን ክንውዳእ ካብዚ ዓለም። ዕላማ ኣሎ፣ ኦፍኮርስ ክፍጸም እዩ። وقفوهم إنهم مسؤولون፣ ክንሕተት ኢና ቅድሚ እግዚኣብሄር። ብዛዕባ ጽቡቅ ብዛዕባ ዝኾነ ነገር ክንሕተት ኢና። ስለዚ ክትገብር እንከለኻ እቲ ነገር ክትሓታትን ካብኡ ስለ ዝኾንካ ናይ ግድን መርገጺኡ ክትፈልጥ ኣለካ። ኦኬ፣ اليوم كله፣ ኦኬ፣ ኣብ ሕዝቅያል 7:26፣ ستأتي مصيبة على مصيبة ويكون خبر على خبر فيبطلون رؤيا من النبي። ካብ ነቢ፣ ነቢ መጺኡ በቃ ዝነግረካ። ኦኬ፣ والشريعة تباد፣ እቲ ሕጊ ከኣ ክጠፍእ እዩ፣ ሕጊ እግዚኣብሄር ክጠፍእ እዩ። ኦሪት تباد عن الكاهن والمشورة عن الشيوخ። ስብሓንላህ። ቀደም እቲ ትዝክሩ እንታይ ኮይንኩም፣ እቲኦም ኣቦሓጎታትና ዝኾነ ነገር ኣብ ቤተክርስትያን ኩሉ ነገር ክፍጸም እንከሎ ብሓንሳብ ተኣኪቦም ድዮም ክሳይ ዘብሉ? እዚ ሎ መዓልቲ እውን የለን። ስለምንታይ? ለኣኑ ቃል ኣምላኽ ነይሩ እንተትኸውን ምተፈጸመ ስጋብ ሎ መዓልቲ። ህዝቢ ከዓ ኩላ ሎ መዓልቲ ጸዲፋ ኣብቲ ኣፕዴት ዝገብር ዘሎ ይሕድሽ ዘሎ ሃይማኖት ናይ ቤንጤ ኣብኡ ይኣቱ ኣሎ። ኦርቶዶክስ እንተ ኣቦታት ሎ መዓልቲ ከዓ ጠፊኡ እዩ የለን። ጠፊኡ እዩ የለን። ረኣይዎ እቲ ህዝቢ ኣበይ ይኸይድ ኣሎ። ግን ስቲል እቲ ስላሴ መንፈስ ቅዱስ ኣምላኽ እዩ ምሳኻ ኣሎ ቤንጤ። ኦኬ፣ የሱስ ኣምላኽ እዩ ድብል ምሳኻ ኣሎ ቤንጤ። ኦኬ፣ ትምህርቲ ለይቲ ናይ ለይቲ ትምህርቲ ከኢሎም ቅዱስ ስዕመት ዝበሃል ከዓ ኣለካ። እዚኦም ቤንጤ ጥቀምዎ ዘለዉ ኣብ መጽሓፍ ቅዱስ ከዓ ኣሎ እዚ ጳውሎስ ዝበሎ ነሕድሕድኩም ብቅዱስ ምስዓም ተሰዓዓሙ ኢሉ ኣሎ። እዚታት ለይቲ ኣብ ትምህርቲ ለይቲ ኢሎም ቤንጤ እትዮሞ ዘለዉ ኣብ ውሽጢ ቤተክርስትያን እዚ እውን ይፍጸም ኣሎ። ስለዚ ካቶሊክ እንተለኻ ወይ ኦርቶዶክስ እንተለኻ ሰበይትኻ ቤንጤ እዚኦም ጸዲፋ እንተላ ለይቲ ክኸይድ እየ ኣብ ትምህርቲ ለይቲ እንታይ ኢላቲ ካብዚኦም ቤንጤ ቅዱስ ስዕመት ናይ ለይቲ ዝፍፀም ዘሎ ካብኡ ኢላ እያ ደቂ እንተለካ ካብኦም of course ደቂ ኣለካ ፅባሕ ንግሆ ከዓ ክሕተቱ እዮም ክትሕተት ኢኻ ዝኻ እዚታት እውን ይፍፀም ኣሎ ኩሉ ዝብሎ ዘለኹም መፅሓፍ ቅዱስ ኣሎ ተሓታት እየ። مصيبة على مصيبة እዚ ዝበሎ ሕጂ ከዓ ስለዚ እንታይ ኢሉና ኣላህ ስብሓነ ወተዓላ ስብሓንላህ فويل للذين يكتبون الكتاب بأيديهم ወይል ከዓ ተባሂሎም ኣለዉ እዚኦም መፅሓፍ ብኢዶም ይፅሕፍዎ ዘለዉ ሎመዓልቲ። فويل للذين يكتبون الكتاب بأيديهم እቲ ቃል ናይ እግዚኣብሄር ንዑ ከም ድላዮም ከምቲ ናይ ኤርምያስ 8:8 እንተድረኣኹሞ ሎመዓልቲ ስብሓንላህ እንታይ ኢሉና ነይሩ? كيف تقولون نحن حكماء وشريعة الرب معنا حقا إلى الكذب حولها قلمة الكتبة الكذبة። እዚኦም ከምዚ ኢሉ ዘሎ فويل للذين يكتبون الكتاب بأيديهم ዋይ ወይል ተባሂሎም ኣለዉ። እዚ ወይል ከዓ ካብ ኣምላኽ ዝረኽብዎ ነገር ሙምኪን ምስዳፍ ናብ ገሃነም ይኸውን ኣብ ገለ ይኸውን ንዕኦም ተዋሂቦሞ ዘለዉ ግን ወይል واد في جهنم። فويل للذين يكتبون الكتاب بأيديهم እዚኦም ፅሕፉ ዘለዉ ብኢዶም ነቲ መፅሓፍ ቃል ኣምላኽ ገዲፎም ሲ ብናቶም ሓሳብ ይፅሕፍዎ ዘለዉ። ثم يقولون هذا من عند الله እንደገና ከዚ ካብ እግዚኣብሄር ይብሉና። ኣሕዋተይ ካብ እግዚኣብሄር ተባሂልካ ዘለካ 13 ወይ 14 ደብዳቤታት ኣብ ሓዲስ ኪዳን ጥራይ እቲኣ እንጂል ትበሃል ዘላ ሎመዓልቲ ወይ ሓዲስ ኪዳን ትበሃል ዘሎ ናይ ጳውሎስ እዩ ኣይኮነን። Of course ናይ ጳውሎስ እዩ። መዓስ ጳውሎስ ኣብ ግዜ ናይ የሱስ ነይሩ ኣይነበረን ብፍጹም። መዓስ ጽሒፍዎ ብድሕሪ የሱስ ብክንደይ ልደት ዝተሰብሰበ እዩ። ታሪኹ እንታይ እዩ? ሃዋርያ እስጢፋኖስ ዝቐተለ እዩ። ኣብ ግብረ ሃዋርያት ኣለካ እንታይ እዩ ንፈልጦ ኢና ኩላትና። ጳውሎስ ዘይፈልጥ ሰብ ኣሎ ድዩ? ኣብዚ ጠፊኤ ኣብዚ ወዲቀ ሰሚዐ ኣይሰማዕኩን ርኤ ኣይረኣኹን እዚ እውን ተዛሪብናሉ ኢና ኣብ ዝሓለፈ ነገር ማለት እዩ። فويل للذين يكتبون الكتاب بأيديهم ثم يقولون هذا من عند الله እንደገና እዚ ካብ እግዚኣብሄር እዩ ይብሉና። ليشتروا به ثمنا قليلا ስለምንታይ ናቶም ጥቕሚ ንክረኽብሉ ጥራይ እንታይ ድግድሶም ንዕኦም ዝኾነ ነገር ንዕኦም ድግድሶም ናቶም ዕላማ ስለ ዘለዎም ليشتروا به ثمنا قليلا ስብሓንላህ فويل لهم مما كتبت أيديهم ግን በዚ ፅሒፎሞ ዘለዉ ብኢዶም ከዓ ወይል ካብ እግዚኣብሄር ተዋሂቦም ኣሎ። وويل لهم مما يكسبون እንደገና ካብዚ ዝረብሕዎ ዘለዉ ካብ እግዚኣብሄር ከዓ ወይል ኣለዎም። ንመንታ ረብሓ ኢሎም ሰብ የጥፍኡ ዘለዉ no no እዚታት ኩሉ ክሕተትሉ እዮም። ኣብ ግብሪ ሃዋርያት እንታይ ርኢና ሕጂ ከዓ ኣብ ግብሪ ሃዋርያት ግብሪ ሃዋርያት ካብ ስጋብ ሕጂ መርገፂኡ ኣይፍለጥን እዩ። ጴጥሮስ ይብሉ ፍርቆም ፍርቆም ከዓ ናይ ሉቃስ ተማሃራይ ናይ ጳውሎስ ዝፀሓፎ ይብሉ ፍርቆም ከዓ ናይ ጳውሎስ እዩ ይብሉና። እዚ ግብሪ ሃዋርያት ኣብ ግብሪ ሃዋርያት 7:53 الذين أخذتم الناموس بترتيب ملائكته لم تحفظوه እቲ ሕጊ ናይ እግዚኣብሄር ብመንገዲ ናይ እቲ الذين أخذتم الناموس ናሙስ ከዓ እዚ ሕጊ ናይ ኦሪት ዘፍጥረት ወይ ከዓ እዚ ሕጊታት ዘለዎ ኩሉ ተተሓሒዝዎ ዘሎ ማለት እዩ። ኩላትና ንፈልጦ ኢና። ትግርኛ ስለ ዘይንብብ ግን ንኢማና ኢለ ብቅድምኻ ኣውሪደልካ ኣለኹ ክተንብቦ ትኽእል ኢካ። ኣብ ግብሪ ሃዋርያት 7:53 الذين أخذتم الناموس ናሙስ ሕጊ ናይ እግዚኣብሄር ሕጊ ናይ ኦሪት ዘፍጥረት ዝነበረሉ ማለት እዩ። ኦኬ ترتيب ملائكة الله ብመንገዲ ናይ እግዚኣብሄር ካብ እግዚኣብሄር ዝመፅኣኩም ብፍቃድ ብመልኣክ ولم تحفظوه ግን ኣይሓለኹሞን። መን እዩ ግን ሓልይዎ? ሓልዮሞ ኣይሓለዎን። ብከመይ ከመይ ገይሩ ዘይተሓለወ እድሪስ ተሓልዩ እንድዩ ዝብል ሰብ ክለዓል እዩ ብሓሳቡ ውሽጢ ከምኡ ስለ ዝዓበኻ ኣይተሓለወን ከረጋግፀልካ ኣብ ክሳይ እንተ ኣንቢብካዮ ኣብ ዘዳግም ሕጂ ካብቲ ሕጊ ናይ ሙሴ ድዩ? Of course ከምኡ ትብሎ ከምኡ እዮም ዝብሎ ግን ክቡር ሓወይ ሕጊ ሙሴ ኣይኮነን። ዘዳግም 34 ካብ 5 ስጋብ 10 ተንብቦ ባዕልኻ ክትፍፅም ኢኻ 100 ካብ 100 ሙሴ ከም ዘይፀሓፎ ድሕሪ ሙሴ ከም ተፃሓፈ ኣብኡ ክርዳእካ እዩ። ስለዚ እቲ ሕጊ ናይ እግዚኣብሄር ኣይሓለኹሞን ዝብሎ ዘሎ ማለት እዩ። ሕጊ ናይ እግዚኣብሄር ኣይሓለኹሞን። እንሻላ باقي دقائق للفاصل። ኦኬ ሕጂ እንታይ ኣሎ? እዎ ንሕምያ ኣብ ንሕምያ ከዓ እንታይ ወሪድና ኣብዚ ለከብ ናይ ንሕምያ እንታይ ወሪድና እንታይ ይብል ኣሎ? ኦኬ ንሕምያ 9:26 وعصوا وتمردوا ዋ ጠፊኦም እንደገና ከዓ ኣብቲ ጠፊኦሞ ዘለዉ ጥፍኣት ወሲኾም وتمردوا عليك وطرحوا شريعتك እቲ ሕጊ ናይ እግዚኣብሄር ከዓ ደርብዮሞ። ሎም መዓልቲ እዚ ናይ ምኽንሻብ እዚ ናይ ገለ ገለ ምፅእዎ ዘሎ እዚ ናይ ጳውሎስ ሕጊታት ናቱ እንድዩ ርድዎ ዘሎ። ኦኬ ጳውሎስ የሱስ ከዓ ኣብ ማቴዎስ 5:17 እንታይ ኢሉና ነይሩ ትዝክሩ እንተ ኮንኩም? ኦኬ ንሕጊ ኾነ ወይ ንነቢያት ንዕኡ ክፍፅሞ እምበር ንዕኡ ክጋጭዎ ወይ ክንዕቆ ኣይኮንኩን ዝመፃኹ ኢሉና ትዝክርዎ እንተ ኮንኩም ከም ኢሉና ነይሩ። ሕጂ ልክዕ وعصوا وتمردوا عليك وطرحوا شريعتك وراء ظهورهم ስብሓንላህ ቃል እግዚኣብሄር ሲ ደርብዮሞ ብሓሳቦም ብድሕርኦም وقتلوا أنبياءك ነቢያት ጠፊኦም። Of course ነቢያት ይቀትሉ ነይሮም። ነቢ ትልዎ ነቢ ነቢ ድሕር ነቢ ኩሎም ይትቀትሉ ነይሮም። የሱስ ከማን ረብል ዓለሚን ካብኦም ኣውፅእዎ ንሕና ኣላህ ስብሓን ተዓላ ኣልዒልዎ ኢና ንብል ግን ንስኹም ካብ ቀቲልዎ ትብሉ መፅሓፍ እውን ኣይሕግዘኩም እዩ። እዚ እውን ብገዘኡ ክንዛረበሉ ኢና ብመርትዖ ብጭብጥ ካብ ውሽጢ መፅሓፍ ቅዱስ እናምፃና ከም ዘይተቀተለ ኣምላኽ ከም ዘድሓኖ ከም ተለዓለ። ሕጂ እንታይ ኢሎም ስብሓንላህ وتمردوا عليك وطرحوا شريعتك من وراءك እንዳበለ أنبياء الذين شهدوا عليكم ليردوكم እንታይ ኢሉና? وعصوا وتمردوا ጥፍኣት ልዕሊ ጥፍኣት ገይሮም وطرحوا شريعتك እቲ ሕጊ ናይ እግዚኣብሄር ከዓ ኣብ ድሕሪ ሕቆኦም ደርብዮሞ وقتلوا أنبياءك ነቢ ናይ እግዚኣብሄር ከዓ ነቢያት ትልው ነቢ ይቀትልዎ ነይሮም الذين شهدوا عليهم ليردوهم إليك ስብሓንላህ መን እዮም ዝምስክሩ? يا أورشليم، يا أورشليم، يا قاتلة الأنبياء ይብል ነይሩ የሱስ። የሩሳሌም፣ የሩሳሌም፣ ኣንቲ ቀተልቲ ነቢያት ይብል ነይሩ። መን እዮም እዚኦም ዝቀትሉ ዝነበረ? የሩሳሌም ዝቀትሉ ዝነበረ እቲኦም ኣይሁድ እዮም። እዚኦም ሕጊ ናይ እግዚኣብሔር ዘይሓለዉ ማለት እዩ። سبحان الله، وقتلوا أنبياءك الذين شهدوا عليهم ليردوهم إليك وعملوا إهانة عظيمة። ክብሪ ናይ እግዚኣብሔር ከዓ ኣሕሲሮሞ። ሓወይ፣ إهانة عظيمة፣ ክብሪ ናይ እግዚኣብሔር ከዓ ኣሕሲሮሞ ዝብለካ ዘሎ ሕጊ ናይ እግዚኣብሔር ዘሕስሩ። ንኣምላኽ ኣብ ዘይናቱ ተውሪድካ ኣሕሲርካዮ ኢኻ ክቡር ሓወይ፣ والله العظيم። سبحان الله። ኣምላኽ በጊዕ ኣምፂእናዮ ነርና። ንኣምላኽ ኣብ ዘይሕስረት እንተውሪድካዮ፣ ብናይ በጊዕ እንተምፂእካዮ፣ ኣብ ራእይ ዮሃንስ ነይሩ 17:14 ወይ 14:17 እንተሪእካዮ፣ እዚኦም ምስቲ በጊዕ ክዋግኡ እዮም። እቲ ገንሸል እሱ ከዓ ጎይታ ናይ ጎይቶት እዩ። ክቡር ሓወይ፣ ከመይ ጌርካ ንበጊዕ ወላ ብማ ተመሳስል ብክቡር እቲ ቀሺ እዚ ምሳሌ ክብለካ እዩ። ኖ፣ ኖ፣ ኣይተመሳስለለይ። ንእዝጋብሄር ክተመሳስለለይ ከለኻ ولله المثل الأعلى። ንእዝጋብሄር ናቱ ኣለዎ ክቡር ሓወይ፣ በጃኻ ኢለካ። ስላሴ ክተመሳስለለይ ከለኻ እንቆቅሖ፣ እቲ ማይ ናታ፣ እቲ ብጫ ናታ፣ እቲ ጻዕዳ ናታ፣ እቲ ደገ ናታ፣ ንኣምላኽ ብእንቆቅሖ ክተመሳስሎ ክቡር። ንኣምላኽ ብእንቆቅሖ፣ ንስላሴ ከተመሳስል እንከለኻ እቲ ቀሺ እንቆቅሖ የመሳስላልካ ብስላሴ። ፀሓይ ነይራ፣ እቲ ፀሓይ ብርሃን ናታ፣ እቲ መቆት ናታ፣ እሳ ከዓ እቲያ ፀሓይ፣ እዚ ሰለስተ ከዓ እዚ ንኣምላኽ ከመሳስለልካ እንከሎ ብፀሓይ መን እዩ ፈጢርዋ? ንኣምላኽ ንፈጣሪ፣ ነቲ ፈጣሪ ገዲፎም። ኣብ ሮሜ እንታይ ዲኻ? ኣብ ሮሜ ካልኣይ፣ ኣብ ሮሜ 2 ካብ 20 እንተጀሚርካ ስጋብ ታሕቲ ክትወርድ ኢኻ። ነቲ ፍጡር፣ ነቲ ዘይመውት ህያው ኣምላኽ ንዕኡ ገዲፎም ነቲ ፍጡር ይግዝኡ። ብመን ኢኹም ተመሳስሉኒ? ብሰብ ፍጡር። ብመን ኢኹም ተመሳስሉኒ? ብስእሊ እንዳበለካ ኣምላኽ ከዓ ብሉይ ክዳን ይነግረካ ነይሩ። ስለዚ سبحان الله الغريب፣ እቲ ንዓይ ልዕሊ ክስታይ ደብለኒ ልክዕ وقتلوا أنبياءك እንዳበሉ እንዳተዛረበ ከምዚ እንዳነገረና። ኦኬ፣ ኣብ ኤርምያስ 23:31 ከዓ እንታሪእና ሕጂ እንታይ ኢሉ? وأقاوم الأنبياء፣ ኦኬ፣ وأقاوم الأنبياء الذين يسخرون ألسنتهم። ኦኬ፣ እቲኦም ሓሶቶም ብመልሓሶም ሕጂ ሎም መዓልቲ ተራራራራራ እንዳበለ ኩሉ ተነቢዩ ተዛሪብካ ዘሎ። ግን እዚ ተራራራራ ዝብል ዘሎ ከዓ ብዛዕባኦም ካ ተዛሪቡ ኣሎ። ኣበይ ኣሎ? ኣብ ማቴዎስ 7፣ ኣብ ማቴዎስ 7 ካብ 21 እንታ ጀሚርካ፣ سبحان الله፣ በታ መዓልቲ እቲኣ ብዙሓት ጎይታይ፣ ጎይታይ፣ ብሽምካ እንዲና ተነቢና፣ ብሽምካ እንዲና ተፀዊዕና፣ ብሽምካ እንዲና ብዙሕ ሸዋጢን ነውፅእ ነርና፣ ብሽምካ እንዲና ኣብዚ ዓለም ተኣምራት ፈፂምና ይብሉ ነይሮም፣ ክብሉኒ እዮም ኢሉ ኢየሱስ። እዚ ኸ ምስ ተመለሰ እዩ። ንሕና ምሽ ንኣምን ኢና ካብ መስቀል ከም ዝሰብር ተመሊሱ። ነዚኦም ሸራራራራራ ኢየሱስ በራራራራ ዝብሉ ዘለዉ እዚኦም ቤንጤ ወዲ ቤንጤ ኣብ ማቴዎስ 7፣ ኣብ ማቴዎስ 7 ካብ 21 እንተወሪድካ እንዳረኣኻዮ፣ ብዙሕ ጎይታይ፣ ጎይታይ፣ ብሽምካ እንዲና ተነቢና፣ ብሽምካ እንዲና ብዙሕ ተኣምር ንሰርሕ ነርና፣ ብሽምካ እንዲና ነቢያት ኮይና ገለ እንዳበሉ ክዛረቡን እዮም። ኪዱ ኣይፈልጠኩም እዮም፣ እቶም ገበርቲ ዓመፅ ክብሎም እዩ። ሽዑ እቲ ኣብ መስቀል ትስበር። ተመሊሱ ከምዚ ክገብር እንከሎ፣ سبحان الله። ነዚ ነገር እዚ እዩ ብዛዕባኦም ኩሉ ኣወሃለሉ እዩ ተዛሪቡ ዘሎ። ግን ኣንብቡ ኣሕዋተይ፣ መፅሓፍ ስለ መዓስ ኢና ንሕና ህይወትካ ብኡ እዩ ዘላ። እቲ ሓቂ ክትፈልጥዎ ኢኹም፣ ንሱ ከዓ ሓራ ከውፃእኩም እዩ ካብ ዝበለ፣ ስለምንታይ መተርኣስ ትኸውን ኣላ እዚኣ መፅሓፍ ቅዱስ? ስለምንታይ መተርኣስ ትኸውን? ብዝከኣለካ ኣንብባ፣ ኣንብባ፣ ኣንብባ። ክቡር ሓወይ፣ ኩሉ ነገር ዝሕለፍ እዩ፣ ግን ናይ ህይወትካ ነገር ዝሕለፍ፣ ድኒንካ ዝሕለፍ ነገር ኣይኮነን። ኦኬ፣ ክንቅፅል ኢና إن شاء الله። فاصل ونرجع إلى المستعدين الفاصل إن شاء الله. الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام. أبدأ بسم الله والرحمن وبالرحيم دائم الإحسان. فالحمد لله القديم الأول والآخر الباقي بلا تحول. أكرم بقوم أكرموا القرآن وهبوا له الأرواح والأبدان. وكما قال الشاعر: الحي حي من حياة لسانه، فإذا أبيد من اللسان أبيد. ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። أسرة تلعب دور كبير جدًا في حفاظ وتوريث الهوية الإسلامية والوطنية بالتحديد أيضًا لأبنائها. الهوية الإسلامية موجودة، ولكن للأسف الهوية الإريترية أو الهوية الوطنية طمست. إنما أصبح الطلاق الآن تحت مظلة الزواج، أصبح هناك طلاق داخل بيت الزوجية. الطلاق النفسي والطلاق العاطفي هو الأكثر انتشارًا في الواقع الحالي مع الأسف الشديد. إنه المتطوع نفسه ما يكون فاهم رسالة الجمعية أو العمل التطوعي اللي هو بيشتغل فيه. الأسرة الإريترية في الخارج كيف تحافظ على نجاحها وسعادتها في ظل الغرب مثلًا؟ يا معاشر المؤمنين، التوجيه النبوي لكم أنتم، أنتم أيها الشعوب المعنيون بهذا. فأين القلوب المؤمنة التي تطأطئ رأسها لله سبحانه وتعالى وتتسابق في أوامر الله من الحجاب والعفة والصلاة والصيام والزكاة؟ هذا الفتى خرج إلى رسول الله صلى الله عليه وسلم صادقا مخلصا مدافعا لهذا الدين. هذا هو ديننا وهذه هي رسالة سلام. 10ይ ሓዲስ። ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته من جديد. ተመሊስናኩም ኣለና ኣሕዋትን ኣሓትን። እወ፣ እቲኣ ንብሎ ዝነበርና ከዓ ልክዕ ከምቲኣ ኣብ ኤርምያስ ኤርምያ 23:31፣ እቲኣ ኤርምያስ 23:31። وأقاوم፣ እንታይ ኢሉና ነይሩ? وأقاوم፣ ኦኬ፣ وأقاوم أنبياء الذين يسخرون ألسنتهم قائلين፣ እቲኦም ነቢያት ኣነ ይቃወሞም ይብለካ ኣሎ። እዚኦም ነቢያት መን እዮም? እዚኦም ነቢያት እዚኦም ከምዚ ድብሉ ከዓ ብመልሓሶም ሲ ንኣምላኽ ከምዚ ኢሉ ድብሉ ብሕሶት፣ ኣምላኽ ከምዚ ኢሉ ድብሉ ብሕሶት፣ ኣምላኽ ግን ኣይበልኮምን ይብል። ኣምላኽ ዘይበሎም ሰብስ እንታይ ይብሉ? ኣምላኽ ከምዚ ኢሎም ይብሉ። ሎመዓልቲ መን እዩ? ስብሓንላህ ኣሕዋት፣ ወላሂ ልዓዚም፣ ሓንቲ ካብቲኣን ኣሕዋት እንታይ ኢላትኒ፣ ቅድሚ 3 ዓመት ዝኸውን ኣብ ቤተ ክርስቲያን ከይደ ምስቲኦም ቤንጤ፣ እቲ ፓስተር ሽዑ ሕጂ ዳርጋ ነቢ እዩ ኮይኑ፣ እቲ ፓስተር እንታይ ኢልዋ? የሱስ ሕጂ ነጊሩኒ ምሳኺ 3 መዓልቲ ክሓድር። ወላሂ ከምዚ ኢላትኒ ኣኽዋ። ስብሓንላህ፣ ኣነ ዘይበልክዎም ሲ ብመልሓሶም ሲ ኣነ ዘይበልክዎም እዩ። እዚ ከዓ ኣሎ፣ እወ፣ ትርእይዎ ኣለኹም ብክልተ ዓይንኹም። ብዓይንና ሎ መዓልቲ ኣብዚ ዓለምና ይፍፀም ኣሎ እዚ ነገር እዚ። ኦፍኮርስ ንርእዮ ኣለና። ንክስታይ ዘይኮነ እዚ ብክልተ ዓይንና ንርእዮ ዘለና ነገር እዩ። ትርእይዎ ኣለኹም ዝተፈላለየ። ድሓር ከዓ መፅሓፍ ቅዱስ እዚኦም ቤንጠ ዝገብርዎ፣ ኣብ ኤርትራ ዝገብርዎ፣ ንኣብነት ኤርትራውያን ዘለዉ ኣብ ዝኾነ ቦታ ዝገብርዎ ወይ ኣብ ፊሊፒን ዝገብርዎ፣ ኣብ ኮንጎ ዝገብርዎ፣ እቲ ቤንጠ ቤንጠ እዩ። ቤንጠ ቤንጠ እዩ። ኦኬ፣ ቤንጠ ቤንጠ እዩ። ቤተ ክርስቲያን ኣለዎም እዚኦም ከዓ፣ እዎ፣ ቸርች ይብልዎ ዘለዉ መዓልቲ ከምዚ እሱ እዩ፣ the same same። ድሓር ካብ መፅሓፍ ቅዱስ ሸረረረረ ዝብሎ እዚ ናቱ እዩ፣ እዚ ከዓ ናቱ በረረረ ዝብል እሱ እዩ እቲ ዘሎ። ኣነ ዘይበልክዎም ይብሉ ይብልና ኣሎ። ልክዕ ከዓ እዚ ከዓ ስብሓንላህ፣ ስለምንታይ? ها أقاوم المتنبئين بأحلام كاذبة፣ ብሕሶት ተነቢና ይብሉ። ሕጂ ከዓ ትሰምዑ ኣለኹም ኣዋልድ ከዓ ኣምላኽ ነጊሩኒ፣ እዚኣ ኢየሩሳሌም ድያ ገለ ቀጠር ዘላ ሕጂ ነቢያ ኮይና ዘላ። ኣሕዋት፣ ስብሓንላህ፣ ولقد بعثنا في كل أمة رسول፣ እንታይ ኢሉ ኣላህ ስብሓን ወተዓላ ነቲኦም ነቢያት? وما أرسلنا من قبلك إلا رجالا نوحي إليهم። ስብሓንላህ፣ ነቢያት ክልእኹ እንከሎ ኩሎም ነቢያት እዮም ነይሮም። ድንግል ማርያም ምተዋሃበት ነይራ ንብወት፣ ንጓል ኣንስተይቲ ትወሃብ ነይራ እንተትኸውን። ብልዕሊ ኩለን ኣንስቲ ዝተመረፀት እሳ እያ። ክብረት ልዕሊ ክብረት ዝከበረት ሰበይቲ እሳ እያ። ኣብ ቅዱስ ቁርኣንና ከዓ ሽማ ጥራይ ዝተጠቅሰ ሓንቲ እሳ ጥራይ እያ። ነቢ ንሰበይቲ ይወሃብ ነይሩ እንተዝኸውን ድንግል ማርያም ነቢ ምተባህለት ነይራ። ደረጃ ናይ ሰብ ትም ኢልካ ሓንቲ መፅኣ ሎ መዓልቲ ኣነ ነቢ እየ ከይነ፣ ኣነ ገለ እየ ከይነ፣ ኖ ኖ ኖ ኖ፣ የለን። መን ነይሩ ነቢ ኣብ ግዜ ናይ የሱስ? መን ነይሩ ሃዋርያ ካብቲኣን ኣንስቲ? ኖ፣ ትም ኢልካ ሕሰብ ዝኸውን ነገር ኣይኮነን። ዝኾን ነገር ነናቱ ክንህብ ኣለና ኣሕዋተይ። ጥፍኣት ድዩ ገይሩ ኮይኑ? ስብሓንላህ። እቲ ነቢ ነቢ እዩ። ህዝቢ ከዓ ሰብ ከዓ ነቲ ጓል ኣንስተይቲ ነቢ ኮይነ ሎ መዓልቲ ትበሃል ዘላ ሎ መዓልቲ ኣሕዋት፣ ስብሓንላህ። እንተ ኣብ ምንታይ ዲና በፂሕና? ንቀፅል ግን ጥፍኣት ስለ ዝኾነ እቲ ጥፍኣት ኣኽር ዘመን እዩ። ግን ህዝበይ ንቃሕ፣ ህዝበይ መርገፅኻ ፍለጥ፣ ህዝበይ ከምዚ እንከለኻ ወላሂ ልዓዚም ከይተረድኣካ ብኮሮና ዲኻ ክትመውት? ኣነ ብሞት ኣይፈራርሐካ ኣለኹም፣ ግን እዚ ንነብሮ ዘለና ዓለምና እዩ እዚ። ብምንታይ እንታይ ኸ ደቂስካ እንከለኻ ዲኻ ክትመውት? ገለ ዲኻ ክትመውት? ግን ምስ መትካ እንታይ ኣሎ እቲ ፀገም? እቲ ዓቢ ፀገም ምስ መትካ ሽዑ እቲ ዘለኣለም ህይወትካ ወይ ገሃነም ወይ ገነት ይፅበየካ ኣሎ። መርገፂኻ ፍለጥ፣ ብላዕ ስተ፣ ካብ ርዝቂ ናይ ኣምላኽ ዝሃበካ ኢኻ ትበልዕ ዘለኻ ትሰቲ፣ ግን ክትሕተተሉ ኢኻ። ንመን ኢኻ ትግዛእ ዘለኻ? ንስእሊ ዲኻ ትግዛእ ዘለኻ? ንመን ኢኻ ትሰግድ ዘለኻ? ንድንግል ማርያም ወዲ ክሕተትና ዲኻ ትብል ዘለኻ? ድንግል ማርያም ንዓ ትሓትት ኣለኻ። እሳ ንመን ክትሓተልካ? ንወዳ ክትሓተልካ። ወዳ ኸ ንመን ክሓተልካ? ንኣምላኽ ክሓተልካ። ረኣዮም እንታይ በፂሕካ ዘለኻ። ይትረፍ ኣነ ብዛዕባ መንፈስ ቅዱስ ኣይኮንኩን ዝዛረበካ ዘለኹ። ብዛዕባ መንፈስ ቅዱስ ኣይኮንኩን ዝዛረበካ ዘለኹ። ብዛዕባ ኢየሱስ ከማን ኣይዛረበካ ኣለኹን። ብዛዕባ እግዚኣብሔር እቲ ህያው ኣምላኽ ብዛዕባኡ ናብኡ ክመርሐካ ክንደይ ትበፅሕ ኣለኻ? ድንግል ማርያም ትሓትት ኣለኻ። ድንግል ማርያም ንወዲ ክሕተትና ካልኣይ። ሳልሳይ ከዓ ኢየሱስ ንመን? ኣምላኽ ክሓተልካ። እንደገና ከዓ እግዚኣብሔር ኣቦ እዚ እቲ ራብዓይ ማለት እዩ። ሓምሳይ ከዓ መንፈስ ቅዱስ ኣለካ። ረኣዮ መሻርክቲ፣ መሻርክቲ እንታይ ማለት እዩ መሻርክቲ? ስለዚ ክቡር ሓወይ ሓደ ኣምላኽ፣ ሓደ ኣምላኽ ናብኡ ጥራይ ጥራይ ሕሰብ። ወላሂ ልዓዚም። ንቀፅል። እቲ ምዕራፍ ቅድምና ዘሎ ንሪኦ ኣለና ኣብ ኤርምያስ 23:31 እንታይ ኢሉና? ስብሓንላህ፣ أنا أقاوم المتنبئين بأحلام كاذبة፣ ብሕልሚ ናቶም ብሓሶት ይዛረቡ፣ ويقصونها፣ እንደገና ኸ ከምዚ ርእየ ኢሎም ይነግሩኹም፣ مضلين شعبي፣ ነቲ ህዝቢ ንከጥፍእዎ ብሕሶት ናቶም፣ ብሕሶት ናቶም፣ استخفافهم፣ ስብሓንላህ፣ እሱ ብሕሶት ናቶም ነቲ ህዝቢ ንከጥፍእዎ ኣብ ኤርምያስ ይነግረካ ኣሎ። እዚ ኸ ልክዕ هذا النص واضح وصريح፣ እዚ ቃል እዚ ኸ ግልፂ እዩ፣ ብሩህ ግልፂ እዩ። እዚ ቅድመና ዘሎ እዚ ነገር እዚ صريح من قلب፣ ኣብ ማእከል እቲ መፅሓፍ ቅዱስ ዘሎ يشهد بما لا፣ ዝኾነ ነገር ዘጠራጥር ዘይብሉ፣ ጥርጥር ኣብኡ ዘይወስደካ ነገር ግልፂ ቅድምና ንሪኦ ዘለና። إن هؤلاء قوم غيروا جيل بعد جيل፣ ስብሓንላህ፣ ጀነሬሽን ድሕሪ ጀነሬሽን፣ ስብሓንላህ፣ ውሉድ ወለዶ ድሕሪ ውሉድ ወለዶ እንዳቀየሩ እንዳበደሉ ነናቶም እንዳምፅኡ፣ ስብሓንላህ፣ ስብሓንላህ፣ جيل جيل وبدلوا جيل بعد جيل፣ ስብሓንላህ፣ زيد بتحريفهم፣ ዝኾነ ነገር ከዓ ናቱ ይውፅእ ናቱ ይእቱ፣ ኣፕዴት ይኸውን ኣሎ እቲ ሃይማኖት ናይ ክርስትና። ኦፍኮርስ እዮም ቤንጣ ምንታይ ኣብፂሖሞ ዘለዉ? ውሉድ ወለዶ ድሕሪ ውሉድ ወለዶ እንዳሓረፉ እንዳቀየሩ፣ يتنبؤون لكم بأحلام كاذبة፣ ተነቢየ ኣነ፣ ተነቢየ ኣነ። ክንደይ ነቢያት ኣለና ሕጂ ሎ መዓልቲ ክርስትና? ሚልዮን በፂሖም፣ እወ ሓሊፎሞም። ቤንጠ ትሪኦም ኣለኻ? ናይ ኣምላኽ ነይሩ እንተትኸውን ኣብ ከምዚታት ኣይምበፅሐን። እዚ ነዚኦም ንድንግል ማርያም ትግዝኡ ኣለኹም፣ ንስኹም መሻርኽቲ ኢኹም ይብሎም። እዚኦም ከኣ ንስኹም ነቢያት ኢና ትብሉ፣ ከምዚታት ይብሎም። ኩሉ ጸገም ወዲ ጸገም ከይኑ፣ ክቡር ሓወይ ሕሰበሉ። ወላሂ ልዓዚም፣ ኮፒኻ ውሰድ፣ ሻሂ ውሰድ፣ ከፍ በል ሕሰብ። ናይ ህይወተይ እዩ፣ እንታይ እየ ክገብር? ክሳብ መዓስ እየ ኣነ ኣብ ከምዚ ስቃይ ክኣቱ? ኣብዚ ኮቶሊክ እዚ ወዲ ገዚ ናቱ ገዛ ርእሱ እዚ ወዲ ገዚ ኣለዎ። ቤንጠ ናቱ ወዲ ናቱ ሎመዓልቲ ከኣ ጥፍኣት ወዲ ጥፍኣት ከምዚ ናቶም ኣለዎም ትሪኦም ኣለኻ። ኣብ ምንታይ ክበጽሕ? ኦርቶዶክስ ከኣ ናቶም ወዲ ናቶም እዚታት ኣብ ምንታይ እየ ክገብር? ክንዲ ንብዓት ደም ትነብዕ ክቡር ሓወይ ሕሰብ ጥራይ ረኣዮ። ረኣዮ ኣንብብ ከኣ እዚ ቅዱስ ቁርኣን ከኣ ተዋሂቡ ዘሎ ኣንብቦ ብትከኣለካ። እንተ ዘይረኸብካዮ ሕተቶ ብቪድዮ ሰላም ክህቡኻ ኣብዚ ሰላም ቲቪ ሕተቶም ክህቡኻ ዝኾነ ነገር እቲ ናይ ክሳይ እቲ መጽሓፍ ቅዱስ ቁርኣን እንሻላ ብኣምሓርኛ ኣንብቦ ብትግርኛ ኣንብቦ ብእንግሊሽ ኣንብቦ ብፍራንስ ዘለኻ ኣብ ዘለኻዮ ኣንብቦ እቲ ቅዱስ ቁርኣን ልክዕ ኣንብቦ። ምንባብ እንታይ ጸገም ኣለዎ? እዚ እንዲ መጽሓፍ ስናትኩም ለይትን መዓልትን ነንብቦ ዘለና ግን ኣንቢብካ ዝኾነ ነገር ኣንብቦ ፍለጦም። ስብሓንላህ ሕጂ እንታይ ኢሎም عنهم እንታይ ኢሎ لهم بالكذب فأخذوا منهم ونقلوا عنهم። መን እዮም እቲኦም ጸሓፍቲ? መን እዮም እቲኦም ጸሓፍቲ ንመጽሓፍ ቅዱስ ዝጸሓፉልና? ናይ በርናባ ወንጌል ኣለካ እቲ ምስ የሱስ ዝነበረ ምን ኣሎ እቲ ጽሑፍ ኩሉ ሎም መዓልቲ ጳውሎስ ጽሒፉና ኣሎ። ስብሓንላህ فكذبوا فأخذوا منهم ሰብ ከኣ ካብኦም ወሲዶም عنهم واحتملوا شريعة الرب الشريعة እቲ ሕጊስ ጠፊኡ እዩ። ኣበሎ እቲ ሕጊታት? ሕጊታት የለን ሎም መዓልቲ ኣሕዋተይ ወላሂ ሕጊታት የለን። እንታይ ኣሎ ሕጊ? ናይ ምፍታሕ እንታይ ሕጊ ኣለካ? ብጀካ ብስመ ኣብ እስከ እንታይ ኣሎ እንታይ ኣሎ ሕጊታት? ኣብ ሕጊ ክርስትና እንታይ ኣሎ? እንታይ ኣሎ ሕጊታት? ማኪና ክትድይብ እንከለኻ ትብሎ ነገር ኣለካ፣ ክትዝውር እንከለኻ ትብሎ ኣለካ፣ ሕጊታት ኣለና። ገዛ ክትመጽእ እንከለኻ ምስ ኣተኻ ትብሎ ሕጊታት ኣለካ፣ ክዳን ክትክደን እንከለኻ ትብሎ ነገር ኣለካ፣ ክተውጽእ እንከለኻ ክዳንካ ትብሎ ኣለካ፣ ጫማ ክትክደን እንከለካ ሕጊታት ትብሎ ኣለካ፣ ክተውጽኣ እንከለኻ ትብሎ ኣለካ፣ ምስ ደቀስካ ክትድቅስ እንከለኻ ሕጊታት ትብሎ ኣለካ፣ ክትስእ እንከለኻ ካብ ድቃስ ሕጊታት ትብሎ ኣለካ፣ ቶይሌት ክትኣቱ እንከለኻ ሕጊታት ትብሎ ኣለካ፣ ምስ ወጻእካ ትብሎ ሕጊታት ኣለካ፣ ሰፈር ክትከይድ እንከለኻ መገሻ ትብሎ ሕጊታት ኣለካ። ሕጊ ወላሂ ልዓዚም የሕዋት ክርስትና ሓንቲ ሕጊታት የላን፣ ኩሉ ሕጊታት የብላን። ብጀካ እቲ ናይ ምርዓው እቲ ናይ ምግዳፍ ከዓ ምን ነጊርካ ኣሎ? ጳውሎስ ነጊርካ ኣሎ። ኣብ ብርእይቶ ናቱ ኣበሎ ኣብ ቀዳማይ ቆሮንቶስ ሶሪ ኣብ ቀዳማይ ቆሮንቶስ ኣብ ቀዳማይ ቆሮንቶስ 12 ወይ ካልኣይ ቆሮንቶስ ኣብ ካልኣይ ቆሮንቶስ ምዕራፍ 7 ፍቕዲ 12 እንደገና ከዓ ኣብ 25 ኩሉ ካብ ርእሲ ናቱ ካብ ሓሳብ ናቱ ኢሉካ ኣሎ። ንቀጽል። ስብሓንላህ هؤلاء الأنبياء الذي يحكي عنهم الكتاب المقدس እዚኦም ነቢያት መጽሓፍ ቅዱስ ብዛዕባኦም ዝዛረብ ዘሎ መን እዮም? እዚኦም ነቢያት እዚኦም መን እዮም? እዚኦም ነቢያት ለይትን መዓልትን ዝንበዩልና እንደገና ከዓ ሕጊ ኣምላኽ ኣጥፊኦም ዘለዉ ኩሉ ካብ እቲ ነቢ ዝብለካ ዘሎ ንኣብነት ሕጂ ብዛዕባ ፓስተር ክስቶ ፓስተር ክስቶ ድሓር ከዓ ነቢ ኮይኑ ወይ ከዓ ክስቶ የሩሳሌም ሰላማዊት ገለ ነቢ ኮይና ብዛዕባ እዚ ጥራይ ይኮነን ዝነግረካ ዘሎ ካብ ጳውሎስ ጀሚርካ ነቢ እዮ ኢሉካ ዘሎ ኩሉ ብዛዕባኡ ይነግረካ ኣሎ። ኩሉ እዚ ነገራት እዚ ካበይ ጀሚሮም ካበይ መፂኦም እዮም እዚኦም ነገራት እዮም ኩሉ ብዛዕባ ኩሎም ይነግረካ። هؤلاء الذين يحكوا عنهم الكتاب المقدس ويقول عنهم إنهم أنبياء كذبة ሕሶት ነቢያት قد أخذ الناس عنهم መን እዮም እቲ ህዝቢ ካብኦም ዝወሰደ? والسؤال ሕቶ ክሓትት እየ هو أين الكتاب التي بها هؤلاء الأنبياء ኣበይ እቲ መፅሓፍ እዚ ነቢ እዚ ነቢያት ከምዚ ይኾኑ ይብለካ ዘሎ? أين الكتاب التي الكتب التي أتى بها هؤلاء الأنبياء الكذبة وكيف نفرق بين النبي الكاذب والنبي الصادق ኣበይ እቲ መፅሓፍቲ እዚኦም ነቢያት ሒዞማ ዝኣተዉ እንደገና ኤናዩ እቲ መፅሓፍቲ ሓቂ እዚ ሓቂ ወዚ ሓቂ ይኮነን ክንብል ኣበይ ኣሎ? እንታይ ኣለካ ሚዛን ናይ መፅሓፍ ቅዱስ? ያዕኒ እንታይ ኣለካ? ወላሂ ሓንቲ ሕግሳ የብልካን። ሓንቲ ናይዚ ሰነድ ዝበሃል የብልካን። ሰነድ ከዓ ክስቶ ካብ ክስቶ ካብ ክስቶ ካብ ክስቶ ካብ ክስቶ እዚ በፂሑና ዝብል የብልካን የብልካን። ኩሉ ጠፋፊኡ ጠፋፊኡ እዩ እዚ በፂሑ ዘሎ። ስለዚ እዩ ተቀያይሩ ትረኽቦ ዘለኻ። ስብሓንላህ ኣብ ኤርሚያስ እንታይ ወይድና ከዓ ኣብ ኤርሚያስ ኦኬ ننتقل إلى الجزء رقم 4 ኣብዚኣ ሕጂ ክወስደኩም ኣሕዋተይ ብሓሳብ ክንርእያ ኩላትና። ኣብ ኤርሚያስ 23:16 ኣብ ኤርሚያስ 23:16 እንታይ ርኢና እንታይ ይብለና ኣሎ ሕጂ? እዎ 23:16 ኦኬ هكذا قال رب الجنود ጎይታ ሰራዊት ከምዚ ኢሉ لا تسمعوا الكلام للأنبياء الذين يتنبؤون لكم فإنهم يجعلونكم باطلا ስብሓንላህ ነዚኦም ነቢያት ዝንበዩልኩም ዘለዉ ኣይትስምዕዎም ብፍፁም ኣይትስምዕዎም ክቡራት ኣሕዋተይ ኣይትስምዕዎም። لأنه ሕሶት ስለ ዝኾነ ኩሉ ነገር هكذا قال رب الجنود لا تسمعوا الكلام الأنبياء الذين يتنبؤون لكم እዚኦም ነቢያት ከምዚ ዝንበኡልኩም ጎይታ ሰራዊት ከምዚ ይብል ኣሎ እዚኦም ነቢያት ከምዚ ዝንበዩልኩም ብቃላት እዚ ዝንበዩልኩም ኣይትስምዕዎም ብፍፁም يتنبؤون لكم فإنهم يجعلونكم باطلا እሶም ኣብ ፀድፊ እዮም ኣብ ሕሶት ይወስዱኩም ዘለዉ ويتكلمون برؤيا ቀልበሁም፣ ካብ ልቦም ዝወፅእ ሓሳብ ናቶም ጥራይ እዮም ዝዛረብኩም ዘለዎ። ኣምላኽ ኣይነገሮምም፣ ፍጹም ኣይነገሮም፣ ገለ ኣይነገሮም፣ ኩሎም ጥፍኣት ወዲ ጥፍኣት እዩ። ላ ዓን ፈሃም ረብ፣ ካብ እግዚኣብሔር ዝወሰዱ ኣይኮነን። ወላሂ ካብ እግዚኣብሔር ኣይኮነን። እወ ኣብ ካልኣይ ቆሮንጦስ እንታይ ርኢኻዮ? ኣብ ቀዳማይ ቆሮንጦስ 7:12 ካብ ኣምላኽ ኣይኮነን ይብለካ ኣሎ ጳውሎስ ከዓ ልክዕ። ስለምንታይ? ካብ ሓሳቡ ስለ ዝኾነ። ስብሓንላህ። ላ ዓን ፈህም፣ ላ ዓን ረቢሂም፣ ላ ዓን ፈህም ረብ፣ ካብ ኣምላኽ ኣይኮነን። ልክዕ ከምዚ ኢልካ ዘሎ ኣብ ኤርሚያስ 23:16 ካብ ኣምላኽ ኣይኮነን፣ ናይ ሓሳብ ኣምላኽ ኣይኮነን ኢልካ ዘሎ ልክዕ ኣብ ቀዳማይ ቆሮንጦስ ምዕራፍ 7 ፍቕዲ 12 እንደገና ኣብ 25 ልክዕ ኢሉካ ኣሎ። እዚታት ኢሉካ ኣሎ። ስብሓንላህ። ናብ ኣምላኽ ኣይኮነን፣ ናተይ እዩ፣ ናይ ኣምላኽ ኣይኮነን ኢሉካ ኣሎ። ስለዚ እንታ ርኢና እንዳቐፀልና ምስ ረኣና ስብሓንላህ፣ ኣብ ኤርሚያስ 23:10፣ ኣብ ኤርሚያስ 23:21 ለም ኡርሲል ኣንቢያ በል ሁም ጀረኡ፣ እሶም እዮም ባዕሎም ገሪሆም እዚ ነገር እዚ ኢሎም። ለም ኣተከለም ማዕሁም በል ሁም ተነበኡ፣ ካብ ሰይጣን እዮም ተነቢዮም። ኣንቱም ህዝቢ እዞም ነቢያት ኢና ዝብልኩም ዘለዉ ሎም መዓልቲ ጥፍኣት ወዲ ጥፍኣት እዮም ሒዞም ከምዚ ዝብልኩም ዘለዉ። ዩሕካ للإمام، يحكيها ابن تيمية، الشيخ عبد القادر جيلاني እንታይ ኢሉ እዩ? ስብሓንላህ። ሰይጣን ተገሊፅሉስ እንታይ ኢልዎ? ስብሓንላህ። እንደገና ኸ ድምፁ ሰሚዑ፣ ድምፁ ሰሚዑ እንታይ ኢሉ እቲ ድምፂ ኸ እንታይ ኢልዎ? يا شيخ عبد القادر جيلاني، الشيخ عبد القادر، أنت رجل تقي وأنا يعني أنا أنبئك وأنت ما شاء الله مغفور لك وከምዚ ኢልዎ። እስኻ ማሻላህ ከምዚ ቅዱስ ኢኻ፣ ከምዚ ከምዚ ኢኻ፣ ከምዚ ኢኻ፣ ከምዚ ኢኻ ኢልዎ ይብል። እሱ ኸ እንታይ ኢልዎ? اذهب عني يا شيطان، من الذي تدلسه؟ اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا ኢልዎ። እወ ከደናግሮ ከምዚ ንጳውሎስ ዝመፅኦ ንሼክ ዓብዱልቃድር ጀይላኒ መፂኡስ እንታይ ከምዚ ድምፂ ተገሊፅሉ እንታይ ኢልዎ? ኦኬ፣ እስኻ ረጁል ማሻላህ ረጁል ቅዱስ ኢኻ፣ እስኻ ከምዚ ኢኻ፣ ረጁል ሳሊሕ ኢኻ፣ ከምዚ ከምዚ ኢሉ ድምፂ ካብ ሰይጣን ከምዚ ተገሊፅሉ። እሱ ኸ እንታይ ኢሉ? ከምዚ ጳውሎስ ዝጠፍኦ ጠፊኡ ዶ? ኣይጠፍኦን ብፍፁም። እንታይ ኢሉ? ስብሓንላህ። اذهب عني يا شيطان، من الذي تدلسه؟ ንመን ኢኻ ከምዚ ከተደናግሮ? اليوم أكملت لكم دينكم وأتممت عليكم نعمتي። ብፍፁም ብድሕሪ ነቢ መሓመድ ሰለላሁ ዐለይሂ ወሰለም ከምዚ ቁርኣን ዝወርዶ ዝነበረ ብፍፁም ነገር የለን፣ ወሓይ ዝመፅእ፣ እዚ ኩሉ ሸያጢን እዩ ኢሉ ከምዚ ገይሩ ፀዲፉ ኣብይዎ። ጳውሎስ ግን ከምዚ ኢሉ ኣፅዲፍዎ ኣብይዎ? ኖ ኖ፣ ብፍፁም። ድምፂ ምስ ተገለፀሉ ኣብ ግብሪ ሃዋርያት ታሪኻዮ ምዕራፍ 1:9፣ ምዕራፍ 9 ካብ 1 እንተሪእኻዮ ድምፂ ተገሊፅሉ ብርሃን ርእዩ ኣነ ኣምላኽ እየ ኢልዎ ከምዚ ገይሩ ጠፊኡ። ንክርስትና ግን ኩሉ ኣጥፊእዋ ሎም መዓልቲ። ስለዚ ሰነድ ዝበሃል ክህሉ ኣለዎ። ስብሓንላህ። لم أرسل أنبياء بل هم جرؤوا تكلم معهم بل هم تنبؤوا. فمن هم هؤلاء الأنبياء؟ መን እዮም እዚኦም ነቢያት? ሕቶ እዩ። እዚኦም ነቢያት መን እዮም? وكيف وبأي منطق تصدقهم? ብከመይ ገይረ፣ ብምንታይ ሓሳብ ክኣምኖም እዚኦም ነቢያት? ብምንታይ ሓሳብ ክኣምኖም እዚኦም ነቢያት? وكيف وبأي منطق أصدقهم? ብምንታይ ክኣምኖም? እንታይ ኣሎ ምምዝዛን? ደመዛዝን ነገር እንታይ ኣሎ? ኦኬ፣ ኣብ ኤርሚያስ ከዓ እንታይ ኢና 23:11 እንደገና الآن الأنبياء والكهنة تنجسوا። ስብሓንላህ፣ ጠፊኦም እዚኦም ነቢያት እዚኦም ካህናት جميعا ኩሎም ብፍፁም ሓደ ይገደፈን፣ ሓደ ይገደፈን፣ ኩሎም ጠፊኦም ይብለካ ኣሎ። بل في بيتي وجدت شرهم يقول الرب። ኣብ ውሽጢ ቃል እግዚኣብሄር እቲ ገዛ እግዚኣብሄር ትበሃል ዘሎ ሕጂ ቤት መቅደስ እግዚኣብሄር፣ ገዛ እግዚኣብሄር ክብለካ እንከሎ መፂኡ ኣብኡ ዝድቅስ ኣይኮነን። መፅሓፍ ኣምላኽ ክብለካ እንከሎ እቲ ቅዱስ ቃል ኣምላኽ ይነግረካ ዘሎ እምበር ገዛኡ ወይ ከዓ ቤቱ ክሳይ ኣይኮነን። لأنه ناقة الله ክብል እንከሎ መፂኡ ኣብኣ ዝድይብ ኣይኮነን፣ ወይ ከዓ ቤቱላህ ክብል እንከሎ መፂኡ ኣምላኽ ኣብኣ ዝሓድር ኣይኮነን። ግን እንታይ እዩ? ናይ ሸረፍ እዩ። እዚ መፅሓፍ ቅዱስ ቃል ኣምላኽ እዩ። ቃል ኣምላኽ ጠፊኡ ይብለካ ኣሎ ኣብ ኤርሚያስ እንተሪእኻዮ ሕጂ። لأنه وجدت شرهم في بيتي። ኣብ ቃል ናተይሲ እቲ ሕጥያት ናቶም ረኺበዮ። እወ ኣብ ቃል ኣምላኽ ሕጥያት ናቶም ተረኺቦም። إن كان سبحان إذا كان الأنبياء والكهنة፣ እቲኦም ነቢያትን እቲኦም ካህናትን ኩልሆም ጠፊኦም እንተኸይኖም ብሕሶት ናቶም ከምዚ ይብለና እንተኸይኑ እግዚኣብሔር ኣብ ውሽጢ መፅሓፍ ቅዱስ ብምንታይ ኢና ክንኣምን ነዚኦም? እዚኦም ሓጢኣት ዝገብሩ፣ እዚኦም ጥፍኣት ዝገብሩ፣ والعياذ بالله قد قتلوا سبحان الله نقلوا حقا أم كذب፣ ሓሶት ድዮም ነጊሮምና ኣም ሓቂ? ብከመይ ጌርና ክንኣምኖም ኢና? نقلوا البشر፣ ነቶም ህዝብስ ብሕሶት ብጥፍኣት ብምንታይ ኢና ጌርና ክንኣምኖም እዚኦም ህዝቢ እዚኦም? ከምዚ እንተኸይኑ እቲ ነገር ብምንታይ ኢና ክነመዛዝኖ? ኦኬ፣ ብምንታይ ኢና ክነወዛዝኖ? እዚ ኣሎ ምዕራፋት መኣልያ ዘይብሉ ኣሎ ኣሕዋት፣ በስ ግን ከዋሓልኩም ኣይደለኹን። ስብሓንላ፣ ግን በቲ ምዕራፋት በብሓንቲ ክነምፅኦ ኢና ኢና። والله ما هكذا أنبياء الله ኣሕዋተይ፣ ወላሂ ብፍፁም ነቢያት ናይ ኣምላክ ከምዚ ይኮኑን። وما هكذا يفعل الله بعباده፣ ብህዝቡ ኣላህ ፈጣሪ ከዓ ብህዝቡ ነቢያት ከምዚኦም ጥፍኣት ነቢያት ሰዲዱ ከምዚ ሰብ ኣየጥፍእን እዩ። والله العظيم سبحان الله والله ما هكذا أنبياء الله ኣብ ነቢያት ካብ እግዚኣብሔር ዝመፁና ብፍፁም ከምዚ ይኮኑን፣ ከምዚ ዝብሎ ዘሎ ኣላህ ስብሓን ተዓላ ይኮኑን። ኣብ ሓደ ኣምላኽ እዮም ዝመርሑና፣ ሓደ ፈጣሪ ብኡ እዮም ዝፅውዑና። ጥፍኣት ጥፍኣት ንህዝቢ ጠፊኦም፣ ነፍሶም ኣጥፊኦም ንህዝቢ ዘጥፍኡ እዩ ነቢያት ኣይኮኑን። ኣምላኽ ካብ ህዝቡ ከምዚ ነቢያት ናይ ጥፍኣት ነቢያት ልኢኹ ንህዝቡ ኣየጥፍእን እዩ። ኣሕዋት ብፍፁም ኣይከውን እዩ እዚ ነገር እዚ ወላሂ ልዓዚም። إن كان هؤلاء هم خيرة البشر፣ እዚኦም ኣምላኽ ዝመረፆም ነቢያት እንተኸይኖም ሲ وهم اجتباهم፣ ኣምላኽ ከዓ ዝመረፆም ልዕሊ መፀት ልዕሊ መፀት ከምቲ ልክዕ ኣብ መፅሓፍ ቅዱስ ንሪኦ ዘለና ወቅዱስ ቁርኣን ከዓ ነቢያት ተመሪፆም ዝብሎም ዘሎ ከምኡ እንተኸይኖም وأنقاهم፣ እንደገና ካብ ሓጢኣት ዘድሐኖም እንተኸይኑ واختارهم፣ ዝመረፆም ከዓ ካብ ኩሉ ህዝብታት ዝመረፆም እንተኸይኑ ስብሓንላህ لأنهم أنجاس፣ ከመይ ገይሮም ከምዚ ገይሮም ጥፉኣት ወይ ከዓ ከምዚኦም ሓጢኣት ዝገብሩ ወይ ከዓ ከምዚ ይነግረና። فهل يتوقع منا أن الله نتبع الناس هؤلاء؟ ኣምላኽ ነዚኦም ነቢያት እዚኦም ዶ ፎሎውን ክንገብሮም ወይ ክንስዕቦም ዶ ይፅበየና? ከምዚ እንተኸይኖም እቲኦም ነቢያት ብፍፁም ክነምፃልኩም ኢና። በዓል ሙሴ፣ ሙሴ ስብሓንላህ ንዳዊት፣ ዳዊት ንሰበይቲ ኦራዊ፣ ነቲ ኦራዊ ሰበይትኡ ስብሓንላህ ንዕኡ ኪድ ኣብቲ ቅድሚት ናይቲ ኲናት ኩን ኢልዎ። ድሓር ከዓ ነቲ ሰበይቱ መፂኡ ብድሕሪት፣ ብድሕሪኡ ነቲ ሰበይቱ መፂኡ ንዓኣ ምስኣ ዝሙት ገይሩ ካብኣ ወሊዱ። ድሓር ከዓ ምስ ወለደ ከይዱ ነቲ ክሳይ ኣቕቲልዎ፣ ነቲ ሰብኣይ ኣቕቲልዎ። ካብዚ ዝገድድ ኣሎ። ዳዊት ኣብ ቤት መቅደስ ሳዕሲዑ፣ እዚታት ክትርእይዎ ኢኹም ኣሕዋተይ። ኦኬ፣ ብዙሕ ካብዚ ዝገድድ ነገራት ኣሎ ብዙሕ። ከመይ ገይሩ ነቢ ከምዚ ነቢያት ሰዲዱ ድሓር ከዓ ንዓና ነዚኦም ነቢያት እዚኦም ሰዓብዎም ይብለና? ብፍፁም ኣይከውን እዩ፣ ኣይከውን እዩ እዚ ነገር እዚ። إن كان هؤلاء خيرة البشر والله العظيم፣ ኣምላኽ ዝመረፆም ከምዚ ክገብሩ ብፍፁም ኣይከውን እዩ። ክትሪኦ ከለኻ ኣይከውን እዩ፣ ኣይከውን እዩ። ኣነ ከመይ ገይረ ክኣምኖም ፅባሕ? ኣበይ ክሳይ ከብል ከምዚ ይገብሩ እንተኸይኖም ነቢያት? ናይ ግድን ነናቱ ዝኾነ ነገር ነናቱ ክወስድ ኣለዎ። ነቢ ካብ ኣምላኽ ዝተላእኸ ከምዚ ይገብረለይ እንተኸይኑ ኣነ ናተይ ክሳይ ከብል ኣለኒ፣ ናተይ ሓሳብ ክሳይ ከብሎ ኣለኒ፣ ዝገብሮ ነገር መትሓዚ ከፍልጦ ኣለኒ። ለኣኑ ነቢያት ካብ ኣምላኽ ዝመፁኒ ከምዚ እንተኸይኖም፣ ለኣኑ እቲ ነገር ጥፍኣት ልዕሊ ጥፍኣት ይገብሩ ኣሎ፣ ንኩሉ ህዝቢ ከዓ ይጥፍእ ኣሎ። ስለዚ ኣሕዋት እቲ ነገር ባዕልኻ ኢካ ሓሲብካ ባዕልኻ ኣስፊሕካ ትርእዮ እምበር እቲ ህዝቢ ዝገብሮ ኩሉ ክሳይ ከብል እዩ። እንታይ ይብለና ሕጂ ብዛ እንታይ ርኢና፣ ኣብዚ እንታይ ርኢና ከዓ ሕጂ እንታይ ይብለና መፅሓፍ ቅዱስ ልክዕ እንታይ ርኢናዮ? ስብሓንላህ ሆሴዕ እንታይ ርኢና? أول ما كلم الرب قال لهوشع፣ ንሆሴዕ ንኣምላኽ ፈለማ ክዛረቦ እንከሎ እንታይ ኢልዎ? ስብሓንላህ أول ما كلم الرب لهوشع እንታይ ኢልዎ ንኣምላኽ? ንሆሴዕ ክዛረቦ እንከሎ ፈለማ ክዛረቦ እንከሎ እንታይ ኢልዎ? ኦኬ፣ قال الرب لهوشع اذهب وخذ امرأة زنا፣ ኬድካ ሰበይቲ ክሳይ ዝገበረት እንታይ ክብላ ይደሊ ነይሩ። ትሪእዎ ኣለኹም ቅድምኹም ኣሎ። ኣምላኽ ነቢ ከምዚ ዶ ኢልዎ? ፈለማ ዋሕይ ክወርድ እንከሎ ካብ ንነቢ መሓመድ ሰለላሁ ዐለይሂ ወሰለም ክዛረቦ እንከሎ እቅራእ ኢልዎ። እቅራእ ከዓ ኣንብብ ማለት እዩ። ኣንቢብካ ከዓ ኣብዚ ደረጃ እዚ ትበፅሕ። ፈለማ እቲ ዋሕይ ካብ እግዚኣብሔር ክመፅኦ እንከሎ ንነቢ ሆሴዕ እንታይ ኢልዎ? ኪድ ንኸድካ ንሰበይቲ ዝሙት ዝደቀሰት ንዓ ውሰድ ኢልዎ። ከምዚ ድዩ ነቢያት? ነቢያት ከምዚ ድዮም ኣሕዋት? ኣምላኽ ከምዚ ድዮም ዝብሎም ነቲኦም ነቢያት? ስብሓንላህ لقد قال الله፣ ስብሓንላህ እዚ ነቢያት ኣይብሉ ብፍፁም። ኣምላኽ መሪፅዎም። قل أطيعوا الله وأطيعوا الرسول፣ ኣምላኽ ዝለኣኾም ነቢያት ሲ ንዕኦም ሲ ተከተልዎም ኢሉና። فإن تولوا فإن الله لا يحب الكافرين። ነቢያት እዚኦም ኣምላኽ ዝለኣኾም ንዕኦም እንተደይክሳይ ደበልካ ኣምላኽ ከዓ ኣይመርፀካን እዩ። ኣምላኽ ከዓ ኣብ ጥፍኣት ኢኻ ክትገይድ። ነዚኦም ነቢያት ሒዞም ካብ ኣምላኽ ቃል ሒዞም ዝመፁኻ ንዕኦም እንተደይሰዓብካ ይብለካ ኣሎ። ስብሓንላህ إن الله اصطفى آدم ونوحا وآل إبراهيم وآل عمران على العالمين። ኣምላኽ ንዓሌት ናይ ኣዳም መሪፅዎም። ካብ ዓሌት ናይ ኣዳም ስለ ዝመረፀ ከዓ ካብኦም ምን ተወሊዱ? እዚ ህዝቢ ኩሉ እዚ ተወሊዱ። እዚ ህዝቢ ኩሉ ከዓ ስለ ዝተወለደ፣ إن الله اصطفى آدم ونوحا፣ ኑሕ ከዓ ስለ ዝተመረፀ ካብ ዓሌት ናይ ኑሕ ከዓ ዓሌት ናይ እብራሂም መፂኡ፣ ዓሌት ናይ ኣብርሃም እዚታት ኩሉ መፂኡ። إن الله اصطفى آدم ونوحا وآل إبراهيم وآل عمران على العالمين። ዓሌት ናይ እብርሃም ከዓ መሪፅዎም። ካብ ዓሌት ናይ ኣብርሃም ከዓ እዚኦም ነቢያት መፂኦምና። ካብ ዓሌት ናይ ንእስሓቅን ንያዕቆብን ወሊዱ፣ ንእስሓቅ ወሊዱ፣ እስሓቅ ከዓ ንያዕቆብ ወሊዱ። ካብ ያዕቆብ ከዓ እዚ ዓሌት ናይ ቤት እስራኤል ተፋርያ ነይራ። ነቢያት ካብኦም ይትስኡ ነይሮም። ካብ ሙሴ ጀሚርካ፣ ካብ ሙሴ ዳዊት፣ ኩሎም ነቢያት እንዳመፁ ነይሮም ካብ ዓሌት ናይ በኒ እስራኤል። ካብ ሓደ ዓሌት ደቂ ናይ እስማዒል ከዓ ካብ ሃገር ዝወለዶ፣ ካብ እስማዒል ከዓ ካብ ከነዓን ተጠቂሙ፣ ቂዳር ተቐሚጡ፣ ኣብ ዓዲ መካ ተቐሚጡ፣ ካብኡ ከዓ ዓሌት ናይ ነቢና መሓመድ ሰለላሁ ዐለይሂ ወሰለም መፂኡ። وإذ يرفع إبراهيم القواعد من البيت። ኣብርሃም ነዚ መካ ክሰርሓ እንከሎ ቅድሚኡ ከዓ ኣዳም ይሰርሓ ነይሩ። ቅድሚ ኣዳም ከዓ መላኢካ ትሰርሓ ነይራ። إن الله اصطفى፣ እዚ وإذ يرفع إبراهيم القواعد من البيت وإسماعيل ربنا تقبل منا إنك أنت السميع العليم። እዚ ቤት ምስ ሰራሕዎ ከዓ እዚኦም እዮም ዝተመረፁ እዮም ዓሌት። እንደገና ربنا وابعث فيهم رسولا منهم። እንደገና መጣ ኣያ እንታይ ኢልዎ? ረቢ ካብ ውሽጦም ካብ ማእከሎም ካብኦም ሲ ነቢ ለኣኸሎም ኢሉ። ስብሓንላህ እዚኦም እቲኦም ነቢያት እዮም። ከምዚ እንከሎ ኣብ መጠረሽታ እቲ ኣክሳይ ክንቅፅላ ኢና እንሻላ። እቲ ግዜ እውን ኣቢልና ስለ ዘሎ ዳርጋ 2 ደቂቕ ተሪፉ ኣሎ ወይ ከዓ ከምኡታት። ኣብ መጠረሻ እንታይ ኢሉ? እዚ ነቢያት እዚ ምስ መፅኡ ካብ ዓሌት ናይ ኢብራሂም፣ إن الله اصطفى آدم ونوحا وآل إبراهيم وآل عمران على العالمين ذرية بعضها من بعض። ስብሓንላህ። ስለምንታይ? እዚ ዓሌት እዚ ኩሉ ካብ ብሕድኡ ስለ ዝኾነ። ዓሌት ኣብርሃም ካብ ዓሌት ናይ ያዕቆብ እዩ። እንደገና ካብ ዓሌት ናይ ኣዳም እዮም። ካብ ዓሌታት ከም ስለ ዝኾኑ። ስለዚ እቲኦም ነቢያት ከምዚኦም ዝኾኑ እምበር ከምዚ ብጥፍኣት ተላዒሉ ዘሎ ኣይኮነን እቲኦም ነቢያት ዝኾንዎ። ባረከላሁ ፊኩም። እንሻላህ ክንቅፅላ ኢና። ብዙሕ ክሳይ ዝተሓሓዘ ኣለዋ። ኣብቲ ዝመፅእ እንሻላህ ሰሙን ካሊእ ሰሙን ንራኸብ እንሻላህ ኣብ ዮም ልጅምዓ ሰዓት 4 በቆፃፅራ ናይ ኤርትራ ወበቆፃፅራ ናይ መካ ኣብኡ ንራኸብ። እዚኣ መግደብ እዚኣ ብጣዕሚ ጠቃሚት እያ ንኩላትኩም። ብፍላይ ከዓ ዘለኹም ከዓ ኮንታክት ግበሩና ክትረኽቦ እቲ ሓቂ። ንሕና ንኣኩም ኣብ ሓደ ሓቂ ክትፈልጡ ኢና ንፅዋዓኩም ዘለና እምበር ካባኹም ንረኽቦ ነገር የብላን። ስጋብ ዝመፅእ ግዜ እንሻላህ ንራኸብ። ብሰላም ኩኑ፣ ብሰላም ከዓ ንፅበየኩም። ወሰላሙ ዓለይኩም ወረሕመቱላሂ ወበረካቱ። ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم. ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.